ሓደ ወዲ ናይ ልቡ ብሓቂ ከፍቅረካ እኮ፣ እዚ እኮ ዓቢ ነገር እዩ። በዚ ጥራይ ከማንሲ ቴንኪው ክንብሎ ይግብኣና። ምስ ጌጋ ዝኾነ ሰብ፣ ፍቕሪ ዝሓዞ ሰብ፣ እቲ ዝዓበየ ጸላኢኡ ናይ ገዛእ ርእሱ ፍርሒ እዩ። ንዓኣ ክኸስራ እየ፣ ክትሓድገኒ እያ ዝብል ፍርሒ ንኸይትውስን፣ ካብኣ ንኸይትፍለ ሓኒቑ እዩ ዝሕዘካ። ስለዚ ብጣዕሚ ንፈትዎም ኣብ ከባቢና ዘለዉ ሰባት ስለ ዝርእዩና፣ ከም ንጉዳእ ዘለና ስለ ዝዕዘቡ፣ ምስ ጌጋ ሰብ ከም ዘለና ስለ ዝፈልጡ፣ ካብዚ ጸልማት ከውጹና ብጣዕሚ እዮም ዝቃለሱ። ንሕና ግን ነቲ ምኽሮም ከም ንጸልኦ ኢና ንኸውን። ስለ ዝርድኡልና፣ እዚ ስምዒት እዚ ብጣዕሚ ተነቃፊ ስለ ዝኾነ፣ ከይንህሰ እውን ይሓስቡልና እዮም። ንዓና እውን ብኣእምሮ ይርድኣና እዩ። ኣብ ሕማቕ ኩነታት ከም ዘለና ይርድኣና እዩ። ግን ብፍርሒ ስለ ንእሰር፣ ካብቲ ሰብ ክንፈላለ ኣይንደልን ኢና። ነዚ እዩ ድማ መብዛሕትኡ ግዜ ፈተውትና፣ ኣባል ስድራ ቤትና ኣብዚ ጉዳይ ክሕግዙ ኣትዮም ዋላ ሓደ ፍረ ዘየምጽኡ። እመን ኣይትእመን፣ ግን ካብዚ ኣቲኻዮ ዘለኻ ጉድጓድ ዘውጸካ ንስኻ በይንኻ ምዃንካ ክትኣምን ኣለካ። ስለዚ ኣብዚ እዋን እዚ ህይወትኩም ብሮንግ ዝኾነ ሰብ ተኣሲሩ እንተሎ፣ ህይወትኩም ኣብ ጸልማት ትነብሩ ዘለኹም፣ ኣብዚ ዝመጽእ ዘሎ ሓድሽ ወርሒ፣ ሓድሽ ዓመት፣ ነዚ መእሰሪ ሰንሰለት ክትብንጥስዎ እዩ ዘለኩም። ደጊመ ነጻ ሰብ እየ በል። ህይወተይ ባዕለይ ዝመርሓ በል። ናይ ዋላ ሓደ ሰብ ግዙእ ኣይኮንኩን በል። ተዘይኮነ ግን ብዘይ ብኣ ክነብር ኣይክእልን እየ። እንተ ኸይዳ ህይወተይ ኣይክእሎን እየ እንተኢልካ፣ ብጣዕሚ ርግጸኛ ኮይነ ዝነግረካ፣ ሓደ መዓልቲ ንስኻ እንተዘይከድካ፣ ንሳ ገዲፋትካ ክትከይድ እያ። ከምዚኤን ዓይነት ኣዋልድ ወይ ኣወዳት መወዳእትኡ ነቲ ሰብ ሃስዮም ይርሕቁ እዮም። ድሌታ ካልእ ስለ ዝኾነ ማለት እዩ። ኣብ ከምዚ ዓይነት ኩነታት ግን ናትካ መንነት ሙሉእ ብሙሉእ እዩ ዝቕየር። ኣብ ካልኦት ደቂ ኣንስትዮ ዘለካ ኣረኣእያ ይቕየር እዩ። ገዛእ ርእስኻ ንባዕሉ ይቕየር እዩ። ግዜኻን ህይወትካን ይቕየር እዩ። እዚ ውሳነ እዚ ክትውስን የተባብዓካ ኣለኹ። ምኽንያቱ ርግጸኛ እየ፣ ንሳ እንተኸይዳትልካ ካብቲ ትኸስሮ እቲ ትኸስቦ ስለ ዝበዝሕ። ፍቕሪ ቃንዛ ገይርለይ፣ ካብ ልበይ ምውጻእ ኣብያትኒ ዝብል ሰበብ ናይ ግዜ ጉዳይ ጥራሕ እዩ ዝኸውን። ንዓኣ ትትክእ ክሳብ ትረክብ እዩ እምበር፣ ንሳ ካብ ህይወትካ ርሒቓ እትረኽቦ መኽሰብ ካብ ኩሉ ዝበለጸ እዩ። ኣብዚ ናይ ሎሚ ሓሳብ ንርእዮ፣ ናይ ብሓቂ መንነትና ተረዲኦም ዝቕበሉና፣ ዘፍቅሩና፣ ፍቕርና ተቐቢሎም ፍቕሪ ዝምልሱልና፣ ነኽብሮም፣ ዘኽብሩና፣ ዋጋና ኣጸቢቖም ዝርድኡ ከነፍቅር ከም ዘለና ዘረድእ እዩ። ሄቨን እየ ምሳኹም ዘለኹ። ከመይ ኣለኹም? ደሓን ዶ ኣለኹም? እንቋዕ ብሰላም ናብ ቻነል መጻኹም እንዳበልኩ፣ ናብዚ ቻነል ሓደሽ እንተለኹም ሳብስክራይብ ክትገብሩ ብትሕትና እዕድመኩም። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ካብ ህይወትካ ክተወግዳ ዘለካ ጓል፣ ካብ መንነትካን እንታይነትካን ንላዕሊ ነቲ ዘለካ ነገራት ኣብሊጻ ትፈትዎ ጓል እያ። እዚኣ ንጥቕሚ ዝቐረበትካ ጓል እያ። እዚ ሓቂ ንምዝራብ ንስኻ ብቐሊሉ ትዕዘቦ ነገር እዩ። ሃብታም ኣይኮንኩን፣ ካባይስ እንታይ እያ ክትጥቀም ክትብል ትኽእል ኢኻ። መልክዐኛ ክትከውን ትኽእል። መታን ዓርከይ ርእይዎ ንምጅሃር ክኸውን ይኽእል። ኣብ ቅድሚ ትግደሰሎም ሰባት መርኣዪ ክትገብረካ ትኽእል። ሓደ ሓደ ግዜ ሕማቓት ደቂ ኣንስትዮ ከም ዝፈተኻየን እንተተረዲኤን ንናታ ዕላማ ክትጥቀመልካ ትኽእል እያ። ኣብ ዓዲ እንግሊዝ ዝተፈጸመ ዝሰማዕክዎ ከዕልለኩም። እቲ ወዲ ዝፈልጦ ነገር የለን። ኣጋጣሚ ሓንቲ ይላለዩ፣ ጽብቕቲ ጓል እያ። ደስ ኢላቶ ተላልይዋ፣ ኢንተረስቲንግ ኮይኑ ምስ ረኣየቶ፣ ማለት ከም ዝሰሓበቶ ተረዲኣ፣ ቴለ ተቐያይሮም ናብ ገዝኣ ትቖጽሮ። ረኣይ ንሱ ብቕንዕና ከይዱ። ንሳ ግን ንፍቕሪ ድያ ክትሓቶ፣ ከም ሓዋ ድያ ክትርእዮ፣ ወላ ሓንቲ ዝፈልጦ ነገር የብሉን። ንሳ ግን ኦሬዲ ነዚ ነገር እዚ ክትገብር ካብ መጀመርትኡ ዕላማ ነይርዋ። እንታይ እቲ ዕላማ መሲልኩም? ሓደ ካብቶም ናይ ለንደን ጋንጊስተርስ ኣባል ዝኾነ ፍቕራዊ ርክብ ጀሚራ ከተቋርጽ ምስ ፈተነት የፈራርሓ እሞ ኦሬዲ ዓርኪ ሒዘ እያ ትብል ነይራ። ስለዚ ነዚ ምስኪናይ ወዲ ረኣይ ሕጂ ናብ ገዛይ ከማን ሒዘዮ ይኣቱ ኣለኹ ኢላ መታን ክተርእዮ ንኽቐብጽ ሓሲባ ክትከውን ትኽእል። እዚ ኩሉ ክትገብር ይዕዘባ እሞ እዚ ሓበሻ ወዲ ምስኣ ኣምስዩ ምስኣ ዋላ ሓደ ነገር ከማን ኣይገበረን። ብገርሁ ካብ ገዝኣ ወጺኡ ኣብ መገዲ ኣብ ሓደ ጸልማት በዞም ዘይረብሑ ሰባት ህይወት ዘይብሎም ብኻራ ተወጊኡ ኣብ ኢንተንሲቭ ኬር ንነዊሕ ደቂሱ። ዕላምኦም ንምቕታል እዩ ነይሩ። ሕጂ ገሊኤን ኣዋልድ ሕማቓት እየን። ንመልክዐን ነቲ ዝኾነ ንወዲ ክስሕብ ዝኽእል ኣካላተን ንሕማቕ ይጥቀማሉ ማለት እዩ። ስለዚ ከምዚ እንዳበላ መጠቀሚ ዕላመአን እውን ክገብራኻ ይኽእላ እየን ንምባል እዩ። ካልእ ድማ ነቲ ናይ ቀደም ቦይፍሬንዳ ንሱ ዝገደፋ፣ ንሳ ግን ስቲል ነቲ ስምዒታት ትቃለሶ እንተላ ንዕኡ ንኸተቕንእ ኢላ እውን ክትቀርበካ ትኽእል እያ። ነዚ እየ ድማ ብሓቂ ዝግብኣኒ ድዩ? ብዋጋ ማዕረይ ዝኾነ ድየ ኣፍቂረ ዘለኹ? መን እዩ? እንታይ ደልዩ ካባይ? ኢልና ገዛእ ርእስና ክንሓታ ኣለና። ብስምዒት ክንዓውር የብልናን። ኣብቲ ናይ መጀመርያ ርክብኩም ምስ ቆጸርካያ፣ ብዙሕ ነገር ክትዕዘባ ትኽእል ኢኻ። ብቐሊሉ ኣብ ሓደ ክቡር ሆቴል ወይ ሬስቶራንት ትቖጽረካ ጓል፣ ንምንታይ እዩ ዝብል ሕቶ ኣልዕል። ንፈልጦ ኢና፣ ንፋቶ እንተኾይንና፣ ከኽስረካ ወይ ክተኽስረና ኣይንደልን ኢና። እዚ ገንዘብ ሃልዩካ፣ ባዕልኻ ሓሪኻ ፈቲኻ ክትጋብዛ እንከለኻ ጸገም የብሉን። ግን ካብዚ ሓሊፉ መምስ ረኸብካያ፣ ስርሓ ናብ ጁባኻ ገንዘብ ምጉሕጓሕ ጥራይ እንተኾይኑ፣ ኣብ ሕቶ ምልክት ዝኣቱ እዩ። ሓንቲ ጓል ፍቕሪ እንተሒዝዋ፣ ሕተታ፣ እንታይ ኢኺ ፈቲኽዮ በላ። ንመንነትካ ተፈትያቶ፣ እዚ ጽቡቕ ምልክት እዩ። ገለ ነገርካ ፈትያቶ ኣላ ማለት እዩ። ካብዚ ወጻኢ፣ ንስኻ ዝኾነ ብዛዕባይ ንገርኒ ምስ ትብላ፣ ካብ ሰሓቕ ወጻኢ መልሲ የብላን። ናይ ጥቕሚ ጓል እንተኾይና ናባኻ ዝመጸት፣ ንዕላማኣ ንኻልእ እንተኾይኑ፣ ብዛዕባኻ ትፈልጦ ነገር የብላን። መልሲ እውን የብላን። ዝኾነት ጓል ምሳኻ ፍቕሪ እንተለዋ ግን፣ ጽቡቕ ጌራ እያ ተጽንዖ። ደስ ዝበላ ነገር እውን ኢንዲቴል ጌራ እያ ትዝርዝረልካ። ስለዚ ዝኾነት ኣብ ህይወትካ ትእትዋ ጓል፣ ከምዚ ዓይነት ነገራት ከተቐምጥ ኣለዋ። ካብዚ ወጻኢ፣ ንፍቕሪ ዘይኮነት፣ ንጥቕሚ ናብ ህይወትካ ትመጽእ ጓል ምእላይ እዩ ዘለካ። ካልኣይ፣ ካብ ህይወትካ ክትኣልያ ዘለካ ጓል ክትቆጻጸረካ ትፍትን እያ። ክትቆጻጸረካ ክብለካ ከለኹ፣ ኣበይ ኣምሲኻ፣ ምስ መን ውዒልካ ዘይኮነ፣ እዚ መግለጺ ፍቕራ ክኸውን ይኽእል እንድዩ። ካብዚ ሓሊፉ ግና ተቖጻጺራ፣ በዚ እቶ በዚ ውጻእ፣ የዕሩኽትኻ ኣይትርከቦም፣ ንሓፍትኻ ኣይትደውለላ ዝብሉ ዓይነት ዘረባታት ቀይሕ ሕንጻጽ ሓሊፎም፣ ክሳብ ህይወትካ ባዕልኻ ዘይትመርሕ ምዃን ኢና ንዛረብ ዘለና። እዚ ምስ ፍቕሪ ዋላ ሓንቲ ዘራኽብ የብሉን። ክሳብ ጥዑያት የዕሩኽትኻን ፈተውትኻን ትኸስረሉ፣ ክትዝውረካ ትፍትን ጓል፣ ቀልጢፍካ ካብኣ ርሓቕ። ተዘይኮይኑ፣ ካብ ስድራ ቤትካ እውን ክትፈልየካ እያ። እዛ ጓል እዚኣ ብልቢ ፍቕሪ ዘይኮነ ዘለዋ፣ ንዓኻ መሊኻትካ እያ። ንኣብነት፣ ንሳ ጥራይ ህይወትካ ክትከውን ኣይትኽእልን እያ። ሓደ ሓደ ግዜ ምስ ኣዕሩኽትኻ ክትራኸብ፣ ክተዕልል ከም ትኽእል፣ ዝኾነት ኣፍቃሪት ትቕበሎ ነገር እዩ። ብፖዘቲቭ ወይ ማለት እዩ። እዚኣ ግን ንምንታይ ምስ ካልኦት ትኸይድ እያ ትብል? ንምንታይ ንዓይ ገዲፍካኒ ናብ ቤተሰብካ ከይድካ እያ ትብል? ሰበብ እንዳምጸት ተፈራርሓካ ጓል፣ እዚኣ ምሳኻ ዋላ ሓንቲ ስምዒት የብላን። ዋላ ነቲ ትሰርሖ ስራሕ ኣይፈትዎን እየ፣ ቀይሮ ክትብለካ ትኽእል እያ። ከምዚ ዓይነት ኢኻ ክትሰርሕ ዘለካ እንዳበለት፣ ናይ ህይወትካ ኣውቲስታ ወይ ድማ ብናተይ መምርሒ ኪድ። ኣብ ከምዚ ዓይነት ደረጃ እንተበጺሓ፣ ምኽንያታ ክትሕተት ክትክእል ኣለዋ። እንታይ እዩ ዕላማኣ ምፍላጥ ኣለካ። ነዛ ጓል እዚኣ ኣተሓሳስባኣ፣ ኣባኻ ዘለዋ ኣረዳድኣ ክቕይራ እየ ኢልካ እንተሓሲብካ፣ ነዚ ሕቶታት እዚ ሕተታ። እንታይ እያ ትደሊ? ንምንታይ እያ ከምኡ ትገብር ዘላ? ክትሓታ ትኽእል። ተዘይኮነ ግን፣ ጽቡቕ ኣለኹ፣ ብኣኣ ተዘዊረ ክኸይድ ይኽእል እየ እንተኢልካ፣ ብፍቕሪ ዓዊርካ ትኸይድ እንተኾይንካ፣ ሓደ መዓልቲ በይንኻ ከም ትተርፍ ኣይትረስዕ። ፈተውትኻ፣ ስድራ ቤትካ እውን ናይ ስብእነት መንነትካ ከም ዘጥፋእካ እዮም ዝቖጽሩኻ። ክብረት እውን ክትስእን ኢኻ። ሓንቲ ጓል ኣብ ህይወትካ ምስ ትመጽእ፣ ናይ ላይፍ ስታይልካ ልምዲ ምኽባር ኣለካ። ነቶም ትፈትዎም ተኽብሮም ሰባት ብሰንካ ክቕየር የብሉን። ስፔሻሊ ንቤተሰብካ። ሓንቲ ብፍቕሪ ዓዊረ እየ ኢልካ ኣብ ስድራ ቤትካ ዘለካ ኣረኣእያ ከይትቕይር። ከምዚታት ዓይነታት ኣብ ህይወትካ እንተስተውዒልካ፣ ኮፍ ኢልካ ሕሰበሉ። ብሰንኪ መን? ካብ መዓስ እየ ከምዚ ኮይነ? ኢልካ ንገዛእ ርእስኻ ሕተት። ብፍላይ ኣብ ሓዳር ሰበይትኻ ምስ ኮነት፣ እቲ ሓይላ ዝያዳ እዩ ዝኸውን። ሽዑ ትቕይሮ ነገር የለን። ስለዚ ክትቆጻጸረካ ክበሃል ከሎ ሚዛናዊ ክኸውን ኣለዎ። ንኣብነት ምስ መን ኣምሲኻ፣ ኣበይ ኣምሲኻ፣ እዚ ምቁጽጻር ነውሪ ኣይኮነን። ስለ ትግደሰልካ፣ ስለ ተፍቅረካ፣ ምስ ሕማቓት ሰባት፣ ሕማቓት ልምድታት ወይ ሕማቕ ከይትገብር ምቁጽጻር እዩ። እዚ ጽቡቕ እዩ፣ ክብረት ዘለዎ እዩ ድማ። በንጻሩ ግን ስቴርሶ ናይ ህይወትካ ሒዛ ምስ መን ክትከውን፣ ካብ መን ክትርሕቕ ትውስነልካ እንተኾይና፣ ካብ ህይወትካ ኣርሕቃ። ሳልሳይ፣ ካብ ህይወትካ ምሉእ ብምሉእ ክትኣልያ ዘለካ ጓል፣ ኣብ መንጎኹም ወይ ኣብ ፍቕራዊ ርክብኩም ወላ ሓንቲ ፕራይቬሲ ዘይብሉ ዝምድና ትገብሩ እያ። እቲ ፍቕራዊ ርክብኩም ሰብ ኣይፍለጦ ኣይኮንኩን ዝብል ዘለኹ። ብመሓዙትኩም፣ የዕሩኽትኹም፣ ስድራ ቤትኩም ከማን ተተፈለጠ ጽቡቕ ተስፋ ዘለዎ እዩ። ኣነ ዝብል ዘለኹ ግን ናይ ክልቴኹም ውልቃዊ ጸገም ዘጋራጭወኩም፣ ዘየሰማምዓኩም ወይ ናይ ሓባር ዕላማኹም ተውጽዎ፣ እዚ ንዓኣን ንዓኻን ዝምልከት ከይዳ ምስ ስድራ ቤታ ድዩ ምስ መሓዙታ ኣጋኒና ትዕልል ጓል፣ ንስኻ ደሓን ኣለኹ እንዳበልካ እቲ ምስጢር ዝፈልጡ መሓዙታ ወይ ፈለጥትኹም ብድሕሬኻ ክሓምዩኻ ምስ ትሰምዕ፣ እቲ ወረ ድማ ብኻልእ ኣቢሉ ናባኻ ክመጽእ ከሎ እዩ። ኣብ መንጎ ክልቴኹም ዝፍጠር ዝኾነ ይኹን ዓይነት ፕራይቬሲ ኣብ መንጎ ክልቴኹም እዩ ክተርፍ ዘለዎ። እዚ ብዛዕባ ዘለኩም ባእሲ ጥራይ ዘይኮነ፣ ናይ ሓባር ዕላልኩም ወይ ኣብ ቀረባ ግዜ ትገብርዎ መደብ ዘውጻኹምሉ ክኸውን ይኽእል እዩ። ኣብ መንጎኹም ክተርፍ ዘለዎ ነገር ሱቕ ኢላ ትዛረበሉ እንተኾይና፣ ንፍቕራዊ ዝምድናኹም ወላ ሓንቲ ክብረት ዘይብላ እያ። ነቲ ናይ ክልቴኹም ፕራይቨሲ የሕሊፋ ትህብ እንተኾይና፣ እንተተኻኢሉ መኺርካያ ኣረዲእካያ ደው ከተብል ክትመኽራ ፈትን። እንተ ንዘረባኻ ንዒቓ ሸለል ኢላ ብኸምኡ ምግባር ተቐጺላ ግን ስብእነትካ ድማ ክተርእያ ኣለካ። ምኽንያቱ ሓንቲ ጓል ብጣዕሚ ተፍቅረካ እንተኾይና ንፍቕርኹም ዝፍትን ወይ ዝኾነ ምስጢር ከይተውጽእ ብጣዕሚ እያ ትጥንቀቕ። ሓደ ሓደ ግዜ ዋላ እውን ሓሪቕካ ደረት ሓሊፍካ እንተሃሪምካያ ጎያ ከይዳ ንጎረቤት ወይ ድማ ንስድራኣ ኣይትነግርን እያ። ክትጽመመካ ምስጢር ክትሕዞ እያ ትፍትን። እንተ ደኣ ትደልየካን ተፍቅረካን ኮይና ማለት እዩ። ኣዴታትና ረኣይወን ክንደይ ነገር ተጻዊረን ብፍቕሪ ንሰብኡተን ኣኽቢረን ብጽቡቕ ዓቢና። ወለድና ነኽብር፣ ከምቲ ኣዴና ንኣቦና ክተኽብሮ ዝረኣናያ፣ ንሕና እውን ከምኡ ኣብ ኣቦና ዝያዳ ክብሪ ነርኢ። እዚ እታ ጥዕይቲ ለባም ኣፍቃሪት ትበካ እዩ። ስለዚ ናይ ፍቕራዊ ርክብኩም ፕራይቬሲ ዘይትዕቅብ ጓል ሕጂ ካብ ህይወትካ ኣርሕቃ። ምኽንያቱ እቲ ርክብኩም ናይ ማሕበረሰብ እዩ ዝኸውን። ራብዓይ ካብ ህይወትካ ክትኣልያ ዘለካ ጓል ምስጋና ዘይትፈልጥ ጓል እያ። ሓንቲ ተፍቅረካ ብልቢ ተኽብረካ ጓል እኮ በቃ ምስኣ ጥራይ ስለ ዘለኻ ሕጉስ ህይወት ስለ ትህባ ስለ ተኽብራ ተፍቅራ ጥራይ በዚኣ ምስጋና ትበካ። ካልእ ነገር ከማን ክትገብረላ ኣይትጽበይን እያ። ተዘይኮነ ግን ዝገበርካ እንተገበርካ ዝሃብካ እንተሃብካ ቴንኪዩ ዝበሃል ቃል ዘይተውጽእ ጓል ነቲ ትገብሮ ነገር ዋጋ ከም ዘይብሉ እያ ትገብር። በቃ ዝኾነ ነገር ክትገብር እንከለኻ ከም ግዴታኻ ዓይነት ዘይትዓግብ ንዘምጻኻዮ ነገር ተነኣእስ ንዓኻ ሚዘራብል ክትገብር ትጽዕር ጓል ካብ ህይወትካ ክትሰጓ እዩ ዘለካ። እንተ ተፍቅራ ኮይንካ እኮ እዚ እኮ ንምስጋና እኹል እዩ። ፍቕሪ እኮ ዓቢ ስምዒት እዩ። ብዙሓት እኮ እዮም ኣብ ዓለም ንፍቕሪ ክደልዩ ኣብ ዘይእቶ ዝኣትዉ። ሓደ ወዲ ናይ ልቡ ብሓቂ ከፍቅረካ እኮ እዚ እኮ ዓቢ ነገር እዩ። በዚ ጥራይ ከማንሲ ቴንኪዩ ክንብሎ ይግብኣና። እቲ ፈትዩ ዝህበና ማቴርያል ነገር ከኣ መግለጺ ፍቕሩ እዩ። ዝያዳ ኸኣ ንሕጎስ ከነመስግኖ ኸኣ ይግብኣና። ተዘይኮነ ግን ተፈቒራ ተኸቢራ ኸማን ምስጋና ክትህብ ዘይከኣለት ክተመስግነካ ኣይትጸበ። ነዚኣ ጓል ኣብ ህይወትካ ክተርሕቓ ጥራይ እዩ ዘለካ።